ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪኽ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። ሰላም ዝኸበርኩም ተኸታተልትና፣ ኤሪ ጁኒየር ደቂ ተባዕትዮ ሎሚ ኣብ ከተማ ደቀምሓረ ውድድር ጀሚሩ ኣብ ዓቐበት ማይ ሰራው በፂሕካ ምፃእ ናይ 92 ኪሎ ሜተር እዩ ውድድሩ ፈሊሙ ዘሎ። ኣብዚ ናይ ሎም መዓልቲ ዝተኻየደ ውድድር ቀዳማይ ኮይኑ ዝተዓወተ ዮሴፍ ኣለም ካብ ጋንታ ኣስፔኮ፣ ካልኣይ ሄርሞን ኢሳቅ ካብ ጋንታ ደንደን፣ ሳልሳይ ሙሴ ምሕረተኣብ ብውልቂ፣ ራብዓይ ኤሳው ፀሃየ ብውልቂ፣ ሓምሻይ ንፍታሌም ኤፍሬም ካብ ጋንታ ኤሪተል፣ ሻዱሻይ ሴም ዓንደፅዮን ካብ ጋንታ ኣስፔኮ፣ ሻውዓይ ሴም እየብ ካብ ጋንታ ኣስፔኮ፣ ሻሙናይ ሚካኤል ዳንኤል ካብ ጋንታ ደንደን፣ ታሽዓይ ኬቨን ተኽለማርያም ካብ ጋንታ ኣስፔኮ፣ 10ይ ሄኖክ ካሕሳይ ካብ ጋንታ ኤሪተል ብምዃን እዮም ነዚ ውድድር ተዓዊቶምሉ። ኣብዚ ናይ ሎም መዓልቲ ዝተኻየደ ውድድር ንውድድሩ ብ2 ሰዓትን 29 ደቂቕን 18 ካልኢትን ኮይኑ ቀዳማይ ዝተዓወተ ዮሴፍ ኣለም ካብ ጋንታ ኣስፔኮ እዩ። ይኹን እምበር እዞም ሰለስተ ተቐዳደምቲ ቀዳማይ፣ ካልኣይ፣ ሳልሳይ ኮይኖም ተመራሪሖም ዝኣተዉ ገና ድሕሪ 3 ኪሎ ሜተር ካብ ከተማ ደቀምሓረ ምስ ተበገሱ እዮም መጥቃዕቲ ገይሮም። ነዛ መጥቃዕቲ እዚኣ ቀዳማይ ኮይኑ ዝፈጠራ ድማ ተቐዳዳማይ ናይ ውልቂ ሙሴ ምሕረተኣብ እዩ። ሙሴ ምሕረተኣብ ኣብዚ ናይ ሎም ዝተኻየደ ውድድር ገና ቀዳማይ ነታ ብሬክ ኣወይ ፈጢሩ ምስ ከደ ብድሕሪኡ እዮም ዮሴፍ ኣለም ከምኡ እውን ሄርሞን ኢሳቅ ክመፅዎ ክኢሎም። ዕድል ዘይገበረ ራብዓይ ኮይኑ ምስኦም ክቕልስ ዝወዓለ ተቐዳዳማይ ኬቨን ተስፋይ እውን፣ ኤቨን ተስፋይ እውን ካብዛ ጉጅለ ኣብ ምምላስ ከባቢ ማዕረባ ክተርፍ እዩ ተገዲዱ። ዝኾነ እዞም ተቐዳደምቲ እዚኦም በፂሕኻ ክሳብ ትምለስ ነዛ ውድድር ብምቕላስ እዮም ኣብ ቅድሚት ውዒሎም። ብሉፅ ተፃዋታይ ኣግሬሲቭ ራይደር ናይዛ ውድድር ኮይኑ 1000 ናቕፋ ተሸሊሙ ዘሎ ኣብዛ መድረኽ እዚኣ ነታ ብሬክ ኣወይ ዝፈጠረ ወይ ድማ ቀዳማይ ኮይኑ ኣጥቂዑ ዝኸደ ክቕልስ ዝወዓለ ተቐዳዳማይ ሙሴ ምሕረተኣብ እዩ። ሙሴ ምሕረተኣብ ሕጂ ምሳና ኣሎ። ሕራይ ሙሴ ምሕረተኣብ፣ ፈለማ እንቋዕ ሓጎሰካ። ሓጎስ ኩላትና፣ ሓጎስ ኩላትና፣ ዓብ ሰብ፣ ሓጎስ ኩላትና። ሕራይ ሙሴ፣ እስከ ፈለማ ኣበይ ኢኻ ትወዳደር? እዚ ሃገራዊ ውድድር ክንደይ ተዳሊኻሉ? ከመይ ነይሩ ምድላዋትካ? እስከ ከመይ ረኺብካዮም ተቐዳደምቲ ናይ ሎም መዓልቲ? እወ፣ እቲ ፀወታ ማራ እዩ በዳሂ ነይሩ። እዚኣ ከዓ ምሻሎ እታ ልምምደይ ወሪሓ እያ ነይራ። በቃ እንደይ ምሻሎ ኣምላኽ ሓጊዝኒ ምሻሎ ኣነ ከዓ እቲ ዝፈልጦ ሜዳ ስለ ዝኾነ በቃ ካብዚኣ ስካውት ገይረ ብምኻድ እየ ኣነ ሓሲበ ከይደ ማለት እዩ። ሕራይ እስከ ፈለማ ድሕረ ባይታኻ መዓስ ጀሚርካ? ክንደይ ጌርካ ኣብ ጁኒየር ተቐዳደምቲ ካብ ትሰግር? ኣበይ ኮይንካ ኢኻ ትወዳደር ነይርካ? መጀመርታ ኣብዚ ደቀምሓረ ኮይነ እየ ዝወዳደር። ሕጂ ዕድመይ 2007 እየ ኣቢሉ ዘሎ፣ በፂሑ ዘሎ። ኣብዚ ደቀምሓረ ከዓ፣ እዚኦም ደቀምሓረ ከመስግኖም ዝደሊ፣ ኮሚሽን ስፖርት ደቀምሓረ፣ ማራ ምትሕግጋዝ ዝገብሩልና፣ ኣብ ዝደለናዮ ምሻል ኣጆኹም እንዳበሉ የተባብዑና። እዚ መስል ካብ ደቀምሓረ ኣስመራ እንዳኸድኩ ከዓ ኮርሰ ይገብር ማለት እዩ። በዚ ከመስግና ዝደሊ ከዓ ካልኣይቲ ከዓ ደቡብ ማለት፣ ጋንታ ደቡብ ማለት እዩ። ጋንታ ደቡብ ከዓ ምትሕግጋዝ እዮም ገይሮምለይ ንዓይ፣ ኣጆኻ እንዳበሉ እዚ ደረጃ ኣብፂሖምና ኣለዉ። ዝበዝሐ ኣምሻሎም ብሕጂ ስለ ዘሎስ ፃምኦም ክንከፍል ይዳሎ እየ ዘለኹ። ኣብዚ ግዜ እዚ ኣብ ዞባ ማእከል ኮይንካ ኢኻ ትወዳደር ዘለኻ ማለት እዩ። ቀንዲ መጀመሪ ድሕሪ ባይታኻ ግን ኣብ ዞባ ደቡብ እሞ ኸዓ ኣብዛ ሎሚ ዝተዓወትካላ ከተማ ደቀምሓረ እዩ። ስለዚ ከተማ ደቀምሓረ እቲ ዝዓበኻሉን ዝጎየኻሉን ጽርግያ ከመይ ረኺብካዮ? ጻማኻ ፈዲዩካ ዶ? እወ፣ ምሻሎ ማራ በቃ እንድዒ ክገልጾ ኣይክእልን እየ። በቃ ኣምላኽ ምሽ እንድዒ ከመስግኖ ደሊ ምሻሎ እንድዒ እንታይ እሞ ክገልጾ እየ? ካብ ፈለማ ኢኻ ድሕሪ 3 ኪሎ ሜተር መጥቃዕቲ ጌርካ ከይድካ፣ ብድሕሪኻ ሰለስተ ተቐዳደምቲ መጺኦምኻ። ፈለማ መጥቃዕቲ ክትገብር ከለኻ ክትውድኦ ኢልካ ዲኻ ዋላስ ከመይ እዩ ነይሩ መደብካ? እወ፣ ኣነ ከምኡ እዩ ነይሩ መደበይ። ምሻሎ ተገደድካ ወይ ከዓ ነጢሮም ሰባት ክመፁኒ ይኽእሉ እዮም፣ ምስኦም ተሓጋጊዘ ክኸይድ እየ ዝብል ሓሳብ ነይሩኒ። ምሻሎ ከምቲ ዝሓሰብኩዋ ኮይኑለይ። ካብ ጅምር ከም በበይና ብደድሕረይ ነጢሮም መፅዮም፣ ምስኦም ተዋሃሂድና ከዓ ኣብዚ ደረጃ በፂሕና ማለት እዩ። ሰለስተ ተቐዳደምቲ ምሳኻ ሃዲሞም ነይሮም፣ ዮሴፍ ኣለም፣ ሄርሞን ኢሳቅ፣ ከምኡ እውን ኣብ መወዳእታ ካባኹም ዝተረፈ ኬቨን፣ ኤቨን፣ ናይ ውልቂ ተቐዳዳማይ፣ ዝተቐዳዳማይ እውን፣ ከመይ ትወሃሃዱ ነይርኩም ኣብ ምስሓብ፣ ኣብ ምርዳእ? ምኽንያቱ ንስኹም ደቂቕን 17 ካልኢትን ክሳብ መጥወይ ፍልልይ ነይራ። እታ ዝነውሐት ኣብ ከባቢ ኣብ ምምላስ ዝነበረትላ ኣብ ማዕረባ ናይ ደቂቕን 35 እውን ሓንሳብ ደይባ ነይራ። እታ ግዜ ግን ከይዳ ክሳብ ትምለስ ኣብ ከባቢ ማዕረባ ብደቂቕን 17ን 15ን ጥራሕ እያ ትፈላለ ነይራ። ነታ ግዜ ዓቂብኩማ ነይርኩም። ከመይ ትወሃሃዱ ነይርኩም ኣብ ምቕላስ ናይቲ ውድድር? እዎ፣ በቃ ማራ ኢና በቃ ተዋሃሂድና። ክንመጽእ ከለና ግን ቁሩብ ምትንኻል ገለ ምሻሎ ነይሩ። ግን ምሻሎ በቃ ኣጆኻ እንዳተባሃልና ብሰላም ወዲእናዮ ማለት እዩ። ኣብዚ ምምላስ ግን እታ ግዜ እንዳጉደልዋ እዮም መጺኦም። ልክዕ ኣብ ኣፈልባ ኣብ ምምላስ እውን ዳርጋ እታ ግዜ ካብቲ ዝነበረቶ ናብ 1 ደቂቕ ወሪዳ፣ ኣብ መወዳእታ እውን ብ17 ካልኢት ፍልልይ ኢኹም ስዒርኩም። ዳሕረይቲ ጉጅለ ከይተርክበኩም እንታይ ዓይነት ምርድዳእ ትገብሩ ነይርኩም? ማራ ኢና ንወሃድ ነይርና። በቃ እንደ ባስታና ሓሊና በቃ ኣጆኻ እንዳተባሃልና ኢና። ምሻሉ ነቲ ሓደ ዝኾነ ተልዩ ሃበኒ እንዳበለካ እሱ እውን ንዓኻ ህበካ ዝኾነ ከይንጋዳዳዕ በቃ ማራ ኢና እንዳተሓላለና መጺና። ሎሚ ቀዳማይ መድረኽ ግዜ ሒዝኩም ኣለኹም፣ ሓደ ዓይነት ኢኹም ሒዝኩም ዘለኹም ሰለስቲኹም፣ ብ8 ካልኢት ኢኻ ካብ ቀዳማይ ተፈሊኻ ዘለኻ። ጽባሕ ኣብ ዝካየድ ናይ ከተማ ውድድር መዛዘሚ ናይ ግዜ ውድድር ስለ ዝኾነ፣ ምስ ቀዳሞት ሰለስተ ኣብ ፖድዮም ኣብ መድረኽ ክድይብ እየ ኢልካ ዶ ትሓስብ? ዋላስ ንመቐዳድምትኻ ናይ ጽባሕ ከመይ ተዳሊኻሎም ክትኣቱ ኢኻ? እንታይ ፕላን ሒዝካ ወይ እንታይ ዕላማ ሒዝካ ኣለኻ? እዎ፣ ኩሉ ግዜ ምሻሎ ዝኾነ ክትጽዕር ከለኻ ንኽትስዕር ኢኻ። ንኽስዕር እንተ ኢልካ ደኣ እሞ ንምንታይ ኢኻ ትሬን ትስርሕ? ክስዕር እየ ኢለ በቃ ኣነስ በቃ ከምኡ ኢለ እየ በቃ ንጽባሕ በቃ ክምድቦ። ኣምላኽ ይተሓወሶ በቃ ፈጣሪ ኸኣ ይተሓወሶ። ኣብ መወዳእታ ክተመስግኖ ትደሊ ኣካል ተሎ ዕድል ክበካ። እዋይ ቤተሰበይ በቃ ኩሎም በቃ እቶም ኣብ ደገ ዘለዉ ኣጆኻ ስጋብ እዚ ሕጂ ዋላ ኣብዚ ዘለዉ ኣጆኻ እንዳበሉ ዘመስግኑኒ። ካብኡ እኒኻ በቃ ነደይ ወላዲተይ ብህይወት ዘየለ ነቦይ ከኣ ከመስግኖም እደሊ። በቃ ደሓን ኣጆኻ በርትዕ ንፋዕ። ንሕና እውን በዚ ተሪኦ ዘለኻ ገስጋስ ሽምካን ሽም ሃገርካን ኣብ ቀረባ እዋን ከተጸውዕ ሰብ ሙሉእ ተስፋ ኢና። ንሕና በዚ ሎሚ መዓልቲ ዘመዝገብካዮ ዓወት እንቋዕ ሓጎሰካ ሙሴ፣ ቴንክ ዩ። ሓጎስ ኩልና። ሕራይ ክቡራት ተኸታተልትና፣ ኣብዚ እዋን እዚ እውን ሕጂ ኣብ ናይ ሎም መዓልቲ ናይ ጁኒየር ተቐዳደምቲ ካልኣይ ኮይኑ ናይ መድረኽ ዓወት ዘመዝገበ ተቐዳዳማይ ጋንታ ደንደን ሄርሞን ይስሐቅ እዩ ኣብ ጎንና ዝርከብ ዘሎ። ሄርሞን ይስሐቅ ከም ብተደጋጋሚ ክንገልጾ ዝጸናሕና ኣብ ምኻድ ድሕሪ 3-4 ኪሎ ሜትር ዓቐበት ኣፈልባ መጥቃዕቲ ምስ ዝገበሩ ራብዓይ ርእሲ እዩ ነቲ ውድድር ክፍልሞ ጀሚሩ። ከም መርኣዩ ከዓ በፂሕኻ ኣብ ምምላስ ብዘርኣይዎ ልዑል ብቕዓት እቶም ኣብ ምኻድ ንነዊሕ ዝኸውን ኪሎ ሜትር ኣጥቂዖም ዝወዓሉ ተቐዳደምቲ ኣብ መወዳእታ እውን ካልኣይ ኮይኑ ተዓዊቱ። ሄርሞን፣ ከመይ ነይሩ ሎም መዓልቲ ውድድር? ተቐዳደምቲ ከመይ ረኺብካዮም? ደሓን እዩ፣ ጽቡቕ ነይሩ። ጸወታ ኣዝዩ ብርቱዕ እዩ ነይሩ። መቸም እንታይ እሞ ኣምላኽ ፈቒድዎ ሳላ ጋንታና ኸኣ እዛ ዓወት ተጓናጺፍና ማለት እዩ። ናይ ጋንታ እዩ ቀዳምነት። ሳለኦም ኣብዚ ዓወት ከኣ በጺሐ። ሕራይ፣ ምሳኻ ዝነበሩ ተቐዳደምቲ፣ እስኻ ንደንደን ወኪልካ፣ ከምኡ እውን ዮሴፍ ኣለም ንጋንታ ኣስፔኮ፣ እቶም ክልተ ግን ናይ ውልቂ ተቐዳደምቲ እዮም ነይሮም። እስከ ኣብ ምብርራ ይኹን ኣብቲ ትገብርዎ ነበርኩም ናይ ምስሓብ ከመይ ትረዳድኡ ነይርኩም? ኣዚና ጽቡቕ ንረዳዳእ ነይርና። ብፍላይ ድማ ጆሲ ኣዝዩ ጽቡቕ እንታሽሙ እዩ ገይሩ። ኩሎም ዋላ ከማን ጽቡቕ ብቕዓት እዮም፣ ጽቡቕ እዮም ዘዊሮም። ብሓጺሩስ እንኳዕ ሓጎሰና ዋላ ንዖም ከኣ። ሕራይ ሄርሞን፣ እቲ ሒዝኩሞ ዝኣተኹም ስልቲ እንታይ ይመስል ነይሩ? ምኽንያቱ ካብ መጀመርያ መጥቃዕቲ ጌርካ ኢኻ ኬድካ። ሒዝካዮ ዝኣተኻ ስልቲ ኸ ኣተግቢርካዮ ዶ? ኩሉ ገና ካብ ዓባይ ጉጅለ ክትፍለ ከለኻ እንታይ ዕላማ ሒዝካ ኢኻ ወፂኻ? ዋ፣ ንሕና ድሓሰብናዮ ማለት እታ ጉሩፖ ንምኽያድሲ ከምዚ ሓውሲ ጠርኒፍና ኢና ክንከይድ ሓሲብና። ግን ኣጋጣሚ ስለ በዓል ዮሴፍ ስለቶም በዓል ጆሲ ኣንጻር ጋንታና ስለ ዝኾኑ እሶም ምስ ከዱ ከዓ መተሃላለኽትና ስለ ዝኾኑ ከዓ ግድንና እንታሽሙ ክንገብር ክንከይድ። ሽዑ ኣነ ድማ ነጢረ ከይደ እዮም። ሽዑ በቃ ብኸም ተወዲኣ። ፈለማ ኣብቲ ቅድሚኹም ቅድም ኣቢሉ ንበይኑ መጥቃዕቲ ዝገበረ ተቐዳዳማይ ናይ ውልቂ ሙሴ ምሕረተኣብ እዩ ነይሩ። ኣብዚ ናይ ሎም መዓልቲ ተራ ሙሴ ምሳኹም ከመይ ረኺብካዮ? ሙሴ ብጣዕሚ ጽቡቕ ነይሩ። ማለትሲ እቲ ዝድለ ከማና ይዝውር ነይሩ። ምሳና ድማ መጺኡ ንፉዕ እዩ። ሕራይ፣ ክልተ ናይ ውልቂ ነይሮም። ኤቨን ተስፋይ እውን ካባኹም ኣብ መወዳእታ ኣብ ምምላስ ካብታ ዝነበርኩማ ጉጅለ ክተርፍ ተራእዩ። ኣበርክትኡ ከመይ ነይሩ? ደኺሙ ድዩ ተሪፉ ዋላስ ብምብልሻው? ምኽንያቱ እቲ ተቐዳዳማይ ምሳኹም ዝገብሮ ነበረ ኣበርክቶ ልዑል እዩ ነይሩ። እስከ እንታይ ትገልጾ? ዋእ፣ ብጣዕሚ ጽቡቕ ነይሩ ክሳብ ኣብታ ነበራ። ግን ሓሚሙ ገለ ኣብቲ ጥቓ ምግዳፉ ቁሩብ ኣቢና ገለ ከምዚ ኮነ ኢሉ እንታይ ሽሙ ዝገበረ መሲልና። ድሓር ተረኣናዮ ክምልስ ገለ ምስ ረኣናዮ ንላዕሊ ከብሎ ሽዑ ጸኒሑ ድማ ኣይጸንሐን ኣብኡ ከሎ ገዲፍዋ። ሄርሞን፣ ኣብ ምኻድ ክሳብ በጺሕኩም ተጠዊኹም ትምለሱ ናይ 1 ደቂቕን 17 ካልኢትን ዓቂብኩማ ኢኹም ነይርኩም። ውድድር ኣብ ምዝዛሙ ከባቢ 10 ኪሎ ሜትር ክተርፎ ኣብ ኣፈልባ ግን እታ ዝነበረት ግዜ ዳርጋ ከይዳ ናይ ቋሕሰም ኮይና ለጊቦምኹም ነይሮም ዓባይ ጉጅለ። ደኺምኩም ዲኹም ዋላስ ተጠማሚትኩም? ከመይ ነይሩ ኣብዚ? ደኺምና ኣብ ርእሲ ኸዓ ግድን እዩ፣ ምኽንያቱ ስለ ድውዳእ ደሎ ግድን ኢኻ ክጠማመት ከዓ። ኣብ ናይ ጋንታ ክንመጽእ ከለና ኣብዚ ግዜ እዚ መወዳድርትኹም ጋንታ ኣስፔኮ ምሳኻ ዝነበረ ብፍላይ ቀዳማይ ብምዕዋቱ ከምኡ እውን ደቂ ጋንትኡ ብድሕሪት መጺኦም ዝገበርዎ ሓገዝ ናይ 44 ካልኢት ፈልዮምኹም ኣለዉ። እዚኣ ኸዓ ጽባሕ ኣብ ዝካየድ ናይ ጽርግያ ውድድር መዛዘሚ እዚ 44 ካልኢት ኣብ ናይ ጋንታ ከመይ ፕላን ሒዝኩም ክትኣትዉ ኢኹም? ከተማልስዎ ትኽእሉ ዶ ዋላስ ጋንታ ኣስፔኮ ዓብሊላ ኣላ ኢልካ ትሓስብ? ምምላስ ደኣ ክንመልሶ ኢና፣ ምኽንያቱ ስለ ደባላሸው ገለ እቲኦም ጋንታና እቶም ኣለዉ ኣለዉ ድባሉስ ሰለስቲኦም ኣባላሽዮም፣ ኩሎም እዮም ኣባላሽዮም። ሓደ ሚካኤል ከማን ኣባላሹ ነይሩ፣ እሱ ኸዓ የዕርዩ ለጊቡ ማለት እዩ። እሱ ሽዑ ሻምናይ ገለ ኣትዩ እምበር ምምላስ ደኣ ኣምላኽ ሓግዘና ክንመልሶ ኢና ወ። ኣብ ናይ ውልቂ እስኻ ብ8 ካልኢት፣ ምስ ቀዳማይ ዘሎ ዝተመሳሳሊ ሰዓት ኢኹም ዘለኹም። ሳልሳይ ዝወፀ ግን ሙሴ ብ8 ካልኢት ካባኻ ተፈልዩ ኣሎ። ሄርሞን፣ ብዙሕ ከም ንፈልጠካ ናይ ቅጽበታዊ ውድድር ኢኻ። ኣብ ቅጽበታዊ ውድድር እውን ሰነፍ ኣይኮንካን። እዚ ናይ ግዜ ውድድር ከኣ ሽዑ ኣብ ዝካየድ ውድድር ጽባሕ ክዛዘም እዩ። ነዚ ግዜኻ ዓቂብካ ኣብ ናይ ቀዳማይ መድረኽ ተሸላሚ ጁኒየር 2024 ንምዃን ከመይ ተዳሊኻ ክትሓድር ኢኻ? ዋእ፣ ምድላው ደኣ ግድን፣ ምኽንያቱ ንቐዳማይ ኢልካ እንዲኻ ትኣቱ፣ ኣምላኽ ተፈቒድዎ ድማ ፈቕዶ እዩ ኸዓ ክንዕወት ኢና። ሳላ ጋንታና ኸዓ ወላ ሓንቲ ከም ንዕወትሲ ሹር እየ ኣይጠራጠርን እየ። ኦኬ፣ ሕራይ፣ ኣብ መወዳእታ ናይ ምስጋና ዕድል ክበካ። ቀዳምነት ንጋንታይ፣ ድሓር ድማ ንጆሲ፣ ንኹሎም በዓል መርሃዊ ገለ፣ ብምቕጻል ከኣ ንበዓል መድሃኔ ኣሰልጣኒ ገለ ነበረ ናይ ጋንታ ጽንዓት ንዕኦም፣ ካብኡ ንስድራይ ከኣ እኳ ሓጎሰና፣ ሳላ ጸሎቶም እዩ ዝኹሉ። ሕራይ ሄርሞን፣ በዚ ናይ ሎም መዓልቲ ዘመዝገብካዮ ናይ ካልኣይ ደረጃ ኣብዚ ናይ መድረኽ ንሕና እውን እንቋዕ ሓጎሰካ ንብለካ። ኣብ ዝመጽእ ኣብ ዓወት የራኽበና። ሰላም ክቡራት ተኸታተልትና፣ ሕጂ እውን ኣብዚ ናይ ሎም መዓልቲ ቀዳማይ ኮይኑ ዝተዓወተ ተቐዳዳማይ ጋንታ ኣስፔኮ ምሳና ኣሎ። ምሉእ ሽምካ እስከ ንተዓዘብትና ተላለዮም። ዮሴፍ፣ ሽመይ እኮ ዮሴፍ ኣለም በሃል፣ ተቐዳዳማይ ክለብ ኣስፔኮ ኣብ ካልኣይ ዲቪዥን። ዮሴፍ ኣለም፣ ሎም መዓልቲ ኣንጸባራቒ ዝኾነ ዓወት ኣብ ናይ ቀዳማይ መድረኽ ኤሪ ጁኒየር 2024 ኣመዝጊብካ ኣለኻ። ከመይ ነይሩ ውድድር? ምሳኻ ዝወዓሉ ተቐዳደምቲ ከመይ ረኺብካዮ? ውድድር ብጣዕሚ ጽቡቕ ነይሩ። ብቕዓተይ እውን ኣብ ደሓን ኩነታት እየ ነይረ። ከም ንዕወተሉ ብጋንታና ፕላን ሒዝና ኢና ኣቲና፣ ተዓዊትና ኣሎ ከለይ ወፂና። ዋላ እቶም መቀዳደምትና እውን ካባና ዝሰንፍ ብቕዓት ኣይነበሮምን። ያው ግን ተዓዊትና ኣላ ወፂና። ሎም መዓልቲ ካብ መጀመርያ ድሕሪ 3 ኪሎ ሜትር ኣብ ዓቐበት ኣፈልባ መጥቃዕቲ ጌርኩም ኢኹም ተፈሊኹም ኬድኩም። በታ ዝተፈለኹማ ኸዓ ክሳብ መወዳእታ ዛዚምኩማ። ሒዝካዮ ዝኣተኻ ፕላንን ኣብ ባይታ ዝጸንሓካን ኣተግቢርካዮ ዶ ትብል? ሒዘ ዝኣተኹ እኮ ካልእ ፕላን እዩ ነይሩ፣ ግን ኣጋጣሚ ኣብቲ ሜዳ ካልእ ነገር ጸኒሕና፣ እቲ ሜዳ ወሲንና ኮለይ ቆሪጽና ኸይድና። ሕራይ ዮሴፍ፣ እስኻ እንታይ ቅድሚ ሕጂ ኣብ ጋንታ ኣስፔኮ ይኹን ብውልቅኻ ዘመዝገብካዮ ዓወታት እንታይ ይመስል? እስከ ድሕሪ ባይታኻ ቁሩብ ንተዓዘብትና ከኣ ኣብርሀሎም። ብቕዓተይ እኮ ስፕሪንተር እንደ ዳርጋ ዝሓለፈ ኮርሶ ክራይተሪየም ወላ እቲ ናይ ሰማእታት ገለ ቦላታ ስዒረሉ ነይረ። ሎማዓንቲ ግን ፍልይ ዝበለ ዓወት ካብ መጀመርያ ቆሪፅና ኣብ ሓያሎ ብቕዓት ተዓዊትና ኣሎ። ሕራይ ዮሴፍ ኣለም፣ ሎም መዓልቲ ኣርባዕቲኹም ኣብ ቅድሚት ዝወዓልኩም ተቐዳደምቲ ናይ ብሓቂ ንተቐዳደምቲ ዓባይ ጉጅለ ብናይ 1 ደቂቕን 17 ካልኢትን ክሳብ መጥወይ ፈሊኹሞም መጺኹም። ሒዝኩሞ ዝነበርኩም ፍልልይ ግዜ እውን ዓቂብኩሞ ኢኹም ክሳብ ዓቐበት ማዕረባ መጺኹም ነይርኩም። ኣብ መወዳእታ ኣብ ኣፈልባ ቁልቁለት ቅድሚ ጅማርኩም ግን እቲ ግዜ እንዳጎደለ እዩ መጺኡ። እንታይ እቲ መጉደሊኡ ወይ ብቕዓትኩም ዲኹም ቀኒስኩም? ምትልላኽ ነይርኩም ድዩ? ብቕዓትና ኣይኮናን ቀኒስና፣ ቁሩብ ምትልላኽ እዩ ነይርና። ከምቲ ቁሩብ ምትንዃላት ነይርና ነንሕድሕድና። ኣነ ተገሪሀ ዝውረሉ ነይረ፣ ቁሩብ ሰሙን ይኣብዩኒ ነይሮም። ኣብዚ ናይ ሎም መዓልቲ ቀዳመይቲ ብሬክ ኣወይ ገይሩ መጥቃዕቲ ዝገበረ ደሓር ዘርከብኩሞ ተቐዳዳማይ ሙሴ እዩ ነይሩ። ብሉጽ ኣግሬሲቭ ራይደር ወይ ብሉጽ ተጻዋታይ ናይ ሎም መዓልቲ እውን ተሸሊሙ ኣሎ። ከመይ ረኺብካዮ? እወ፣ እቲ ግቡእ እያ፣ ብጣዕሚ እዩ ዘዊሩ። ከምቲ ዝተጸበናዮ ኣይኮነን፣ ሓያል ብቕዓት ነይርዎ። መዓልቲ እያ ናቱ እያ፣ እታ ኣግሬሲቭ። ኣብ ጋንታ ተጠርኒፍኩም ኢኹም ትወዳደሩ፣ ከምኡ እውን ናይ ውልቂ ተቐዳደምቲ ኣብ ዞባ ማእከል ዘለዉ ተቐዳደምቲ እውን ምሳኹም ኣብዚ ውድድር ተጸሚዶም እዮም ውዒሎም። ኣብ መንጎ ናይ ውልቅን ናይ ጋንታን ዝነበረ ሎም መዓልቲ ውድድር፣ ዋላ እውን ኣብ ቅድሚት ደኣ ወዓል እስኻ እምበር፣ ብሓፈሻ ከመይ ርኢኻዮ እቲ ናቶም ብቕዓት? ዋላቶም ናይ ውልቅን ዋላቶም ካልኦት ጋንታትን ካባና ድሓምቕ ብቕዓት የብሎምን። ሓያላት ተቐዳደምቲ እዮም። ኣባና ጥራይ ዝበሓት ኣይኮነን። ዋላ ንሶም እውን ዘይሰንፍ ብቕዓት፣ ዋላ እዚ ናይ ውልቂ ምሳና ዳህዶም ርኢናዮ፣ ማዕረ ማዕረ ኢና ከዝወሩ ውዒሎም። ግን ኣጋጣሚ ግን ብሕማም ምኽንያት ድዩ እግሮም ተታሒዞም ሓደ ካባና ተፈልዩ ነይሩ። ሰለስቴና ኮላይ እቲ ውድድር ወዲእና ኣሎ። ሕጂ ምስ ጋንታ ኤሪቴልን ጋንታ ደንደንን ናይ 33 ከምኡ ናይ 44 ካልኢት ፍልልይ ዘለኩም፣ ኣብዚ ናይ ከተማ ቸርኪተ ዝግበር ውድድር ኣብ ናይ ጋንታ ኹን ኣብ ናይ ውልቂ እንታይ ፍልልይ ክመጽእ ኢልካ ትጽበ? ኣብ ናይ ከተማ እኮ ክንደና ክመጽእ ይክእልኒ፣ በዛ ድላታን ክንዕቅባ ንኽእል ኢና። ስለዚ እስኻ ኤሪ ጁኒየር ተዓዋቲ ኢልካ ዶ ትሓስብ? ኣብዚ ናይ ከተማ ውድድር ለውጢ ኣይክመጽእን ዶ ትብል? ብጋንታና እኮ ክንደና ክመጽእ ይኽእልኒ፣ ክዕወተላ ይኽእል እየ። ኣብ ናይ ውልቅኻ? ወላ ኣብ ናይ ውልቀይ። ምሳኻ ዘ ሴም ግዜ ወይ ሓደ ዓይነት ዘለዎ ተቐዳዳማይ ናይ ጋንታ ደንደን ሄርሞን ኢሳቕ ኣሎ። 8 ካልኢት ተፈልዩ እውን ሙሴ እዩ ዘሎ። ኣባኹም ኣብ ሄርሞንን ኣባኻን እውን ኣብ ናይ ስፕሪንት ፍልልይ ኣለኩም ዶ? እዎ፣ ኣነ ደሓን ስፕሪንት ክገብር ይኽእል እየ፣ ከስግኣኒ ኣይክእልኒ። ተኣኪባ ተመጽያ ወላ ሓንቲ ደስግኣኒ የለን። ብጋንታ እውን ክንወስዳ በሃላይ ኢኻ? ብጋንታ እውን ክንወስዳ ኢና፣ በዚ ዘለናዮ ብቕዓት ወላ ሓንቲ ክንከውን ኣይንኽእል ኢና፣ ግን ናይ መዓልቲ ጉዳይ መዓልትና ንግበራ። ሕራይ ዮሴፍ፣ ኣብ መወዳእታ ናይ ምስጋና በዚ ናይ ሎም መዓልቲ ዘመዝገብካዮ ዓወት ተዳሃሊ ዕድል ክበካ። ቀዳምነት ነሰልጣኒ ሳምሶም ሰሎሞን ከመስግኖ ደሊ፣ ካልኣይ ንወለደይ፣ ከምኡ እውን ቶማስ ዝበሃል ሓደ ዓርክና ኣሎ። ኣብዚ ውድድር ንኽዕወተሉ ዓቢ ተራ እዩ ተጻዊቱ። ከምኡ እውን ገዛውትና ዮሱፍ ችክሊሳ ከመስግኖም እደሊ። ሕራይ፣ ንሕና እውን ዓወት ንምነየልካ። ዝኸበርኩም ተኸታተልትና፣ ምስ ዕውቲ ቀዳማይ መድረኽ ኤሪ ጁኒየር 2024 ዮሴፍ ኣለም ኢና ከነካይድ ጸኒሕና ዝተኸታተልኩሞ። ኣብ ናይ ካልኣይ መድረኽ ውድድር እውን ብጋንታን ብውልቅን ምስ ዕዉታት ክሳብ ንራኸብ ምሳኹም ጸናሕኩ ተኽሊት ይስሐቅ እየ። ሰናይ።